ስቅ ግን አይክብልኒ መርድ ኪሮስ እንታ ሆይ ነው ደኪልዋ እንታ ትግራይ ትዕወት እንታ ትበል ዛዝብለ ካሰለኹ ማስ ተማሊ ከመ ተጋሩ ሐይፉሉ አዳ ካብዓዳ ኦሪጅናል ሳምፕላይ ኮነት ማስተር ሳምፕላይ ኮነት ማስተር ጎበዝ ጠፊና ጎበዝ ጠፊና ሐይፍ ጠፊና ጎበዝ ጠፊና ሹፍ ሹፍ አዲስ ሐበሬታ ካብ ሚኒስትር ጥዕና አቦ ወምሩ ነው እንታ ዕምሩ ኸነ ወሕደ ዕምሩ ሰብንበር ክሕጽር ናዘከረ ደውል አንጀራ ለወዚ ደባል ዓሰብንበር አለወዚ ዳ ካፍት ቲቪ ዲወጽዩ ከይ ተቀርበኒ ዝባን ጥዕና ማን ይኸሽምካ ኪሮስ ኪሮስ አበይ ተወሊዱ አባዱ አበይ አዱ ትግራይ ትግራይ ተጋሩ ዝንዲና ንጸልእ ደለና መትሐዝኮ ተሳኢነኩ በቁሕትኩም አይቀሰና በንብረትኩም አይቀሰና በቫይረስኩም አይቀሰና ቀረብናኩም ካራተ ተርሐቅናኩም ቫይረስ ያብ ከመይና ክንሕዘኩም ከመይ ይገርኩም ይኹም ጓኖ ተሓስቡና ጓኖ ዝደይኮና ወዲ ስሪንጋ ምርቃ ወለዱ ይበፅሖ እምበር ውርሻ ይበፅሖን እዩ ምንድየ ፍስሽ እኮ የ ዓይን ድቅስ ነባት ነብሲ እውን ክነጣይቀላ ኢና ካልእ ሓደ ፓስተር ኣዝዩ ዓብ ፓስተር ሓወይ መታ ዓቢተይ እንታ ኪሮስ ከምዚ ተዛሪቡ ተፃሪፉ ኢሎም ሰዲዶ ምሉ ትልንክ ማለት እዩ ብጣዕሚ ስለነፋቶ እንታይ ኢልኒ መጀመርያ ናብ ፀሎት ኣትየ ኢልኒ ዋይ ፀሎት ጌርካ ሰብ ምጥፋእ ፀሎት ድሕሪ ምግባር ኣረ እንታይ ስምዐኩም ፀሎት ንግበርና እቲ ቪድዮ ከፊተዮ ኢልኒ ብምሉኡ ንስኻ ደይኮንካ ትዛረቦ ነበርካ ብመንፈስ ብሓቂ ክበሃል ዘለዎ እግዚኣብሔር ብመንገድኻ ኢሉ ኣሎ ኣባሃህሉ ቆብ ኣቢልኩም ሞ ክትኮኑ ተስፋ ይገብር ወርልድ ኢዝ ድራማ ክራይን ኢዝ ላቭ ሓቂ ተዛረብ ኣብ መገዲ ባቡር ደቅስ ሰኻ ብርእስኻ እየ ዘለኹ ርእስኻ ንመነባብሮኻ ዝኾነካ ትካል ከፊትካ ደለኻ ኣለካዶ ገለ ትካል ወደ ስመራ ዶ ትርኢኻ መኪና ጥዒቲ ሒዙ ዶ ትርኢኻ ትካል ገይሩ ኣብ ፅቡቅ ደረጃ በፂሑ ዶ ትሪኦ ኢኻ ወደ ስመራ ኣይትሪኦን ኢኻ እሞ ትካል ዘይብልካ ድኣ ተካልካ በላዕኻ ኣነ ንደቂ ስመራ ኣብ ውሽጠይ ካብ ደቂየመሎም ነዊሕ ገይረ ኮንሰርታት ይኸይድ እየ ጥር ድብል ወደ ስመራ ይመፅእኒ ኣብቲ ኮንሰርት ጥር ድብል ወደ ስመራ ይመፅእኒ ኣብቲ ኮንሰርት ደርፊ እውን ሰሪሐ ነይረ ወዲ ኣይተኸ ወደ ስመራ ትብል ማለት እዩ ዶ ምናልባት ምዝ ሕጂ ዘጋጠመ ከይትመስለኩም ኣቐዲመ ቅድሚ ወርሒ ኦረዲ ወዲ እያስ ክዘርጋሓ ይብል ነይረ ማለት እዩ ኣንሒልናስ ገለ ክንሰምዕ ኢና ሕጂ እታ ደርፊ ፅባሕ ናባኹም ከብላ እየ እወይ ተራ ወሪድና ሎምስ ተደርቢሽና ተደርቢሽና ሰሊልና ደንጎላ ምፂና ደንጎላ ኤርትራ ብኤርትራውያን ኣቦ ንዓ ጉድ ስማዕ ንዓ ኤርትራ ብኤርትራውያን ክኸውን ኤርትራውያን ክቃለሱ ግን ቅድም ትግራይ ክትዕወት ነይርዋ ንዓ ኢኻ ዘሊልካያ ገደደ ክትፈቅር ከለኻስ ቁፅሪ ሓደ ገዲፍካ ክልተ ኢልካ ጀሚርካ ወይናክላክላ በጃኸይለክላታ በጃኸይለክ ቁርብ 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 ምምሕያሻ ይትገብር ንድኻ ስማልፈስ ቅጥስ ሂልካ ሓደሸዒልካ ስማልሰ ኣብፅናሕ ብዘይካ ብትግራይ ናብ ኤርትራ ولا حدا من قدي كن كيد عين خئلنينا كم يرقق ومقتلوا اسمرا ايكونن ميسايل كتوكوسا بالانشينا كتوكوسا خمان ايدلني انا كم زلي دي جمر حجتي مكححات بالانشينا كتوكوسا خمان ايدلني انا انحل ناس قالو خن سمعينا
أسمرا زي بلو درفة خماني بلين سكا أقرى خما يزحل إتي خاتن كل عيدكوان كحسب ولو مبر حماق لا يسمرا تمني فلتن ودي شوي ودي شوي حلفتا قبل الكالو حلفتا قبل الكالو ويانا أيت أفئن تمالي سلو كحق زنا تسفى يقبر مالتي دو ويادي أقدي فحاتن أتنافي لسكو دي دحان دحان اي تركم اي تركم اي تركم اي تركم ويانا اي تفقن تمالي سلو كحق زنا تسفى يقبر مالتي بروخي خاق انت مثل بقو باقي خاق وي